إريتريا يا درة البحر ويا منارة الجنوب. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና፣ ብዙሓት ተኸታተልቲ ኣብ ወጻኢ ዝነብሩ ብዛዕባ እዛ ቀናት ናትና፣ ቀናት ሰላም፣ ናይ ኤርትራ ቀናት ተባሂላ ትጽዋዕ፣ ብዛዕባ ኤርትራ ክላለዩ ይደልዩ እሞ፣ ኤርትራ መን እያ፣ ኣበይ ትርከብ ዝብል ዘረባ ብዛዕባኣ ይመጽእ። ንዕኡ መላለዪ ኢልና ኤርትራ ከመይ ከም ዝኾነት ወይ ኣበይ ቦታ ከም ትርከብ፣ እንታይ ዓይነት ብሄረሰባት ኣብኣ ከም ዘለዉ፣ እንታይ ዓይነት ሃይማኖታት ኣብኣ ከም ዘሎ ብዛዕባኡ ክንላለ ኢና ብኢዝኒላሂ ስብሓነሁ ወተዓላ። ኣጋይሽና ከምቲ ልሙድ፣ ሼኽናና ሼኽ መሓመድ ዓብደላ፣ ከምኡ እውን ሼኽናና ሼኽ ቡርሃን ስዒድ ክህልዉ እዮም ብኢዝኒላሂ ተዓላ። ኣቐዲምና ሰላምታና ከነሕልፈሎም ኢና። ካብኡ ቀጺልና ናብቲ ሪፖርት ዘለና ክንሓልፍ ኢና። ድሕሪ ሪፖርት ክትምለሱና ኢኹም ብኢዝኒላሂ ተዓላ፣ ወይ ክምለሱና እዮም መሻይኽ። እቲ ሒዝናዮ ዘለና መደብ ክንከታተሎ ብኢዝኒላሂ ተዓላ። መሻይኽና፣ ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። ኸይር ዘለዎ ደርሲ ይግበረልና። آمين. بارك الله فيكم. أخونا عبد الله، عندنا التقرير، تقرير. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل يا جارة البحر يا منارة الجنوب። ኦ ኣንቲ በዓልቲ ባሕሪ ደቡባዊ መብራህቲ፣ ብሓቂ ድማ በዓልቲ ባሕሪ ዝኾነት ሃገርና እያ። ምኽንያቱ ልዕሊ 1200 ኪሎ ሜትር ዘለዋ፣ ንቀይሕ ባሕሪ ዝጥምት ዝዓበየ ገማግም ባሕሪ ዘለዋ፣ ንነፍሲ ወከፍ ሓላፊ መገዲ እውን እተብርህ መብራህቲ እያ። ልክዕ ከምቲ ንሰሓባት ረሱል ሰለላሁ ዐለይሂ ወሰለም ኣብ ግዜ ነጃሺ ዝሓቖፈት፣ ሕጂ እውን ልዕሊ 6 ሚልዮን ኤርትራውያን ዜጋታት ሓቒፋ ትርከብ። በዚ ድማ ሃብታም ታሪኽን ዝተፈላለየ ባህልን ዘለዋ ሃገርና ድማ እያ። እዚ ዝተፈላለየ ባህልን ታሪኻዊ ውርሻን ናይቶም ዝተፈላለዩ ብሄራትናን እምነቶምን ኣብ መንጎኦም ዓቢ ምትእስሳርን ምትሕግጋዝን ብምህላዉ ንኣማኢት ዓመታት ብሰላም ክነብሩ ገይርዎም እዩ። ንሳቶም ድማ ትግረ፣ ትግርኛ፣ ዓፋር፣ ሳሆ፣ ናራ፣ ሕዳርብ፣ ብሌን፣ ኩናማ፣ ራሻይዳ። ኣመንቲ እስልምና እውን ኣብታ ዘፍቅርዋ ሃገሮም ኤርትራ ምስ ዝተፈላለዩ ኣመንቲ ሃይማኖት ክርስትና ብሓባር ይነብሩ። ነዚ ሰላማውን ሕውነታውን ናብራ ዝያዳ ጎሊሑ ክርኤ ዝገብሮ መዓርግ ሕውነት ሰላምን ኣብ መንጎ ኩሎም ኤርትራውያን ዘሎ ምዃኑ፣ በቲ ህንጻታት ኣብያተ ክርስትያናትን ኣብ ጥቓ መሳጊድን ምህላዎም እቲ ዝበለጸ መርትዖ ናይ ሰላማዊ ሓባራውን ናብራ ኣብ መንጎ ኤርትራውያን ሕብረተሰብ ምህላው ዘርኢ ሓቀኛ ስእሊ እዩ። ጽባቐ ኤርትራዊ ሰብ ብጽባቐ ሃገር ኤርትራ ይምዘን። ከም በዓል ባጽዕ ዝኣመሰለት ታሪኻዊት ከተማ እስልምና ናብ ኣፍሪቃ ዝኣተወሉ ኣፍደገ ዘለዋ ሃገር እያ። ኣስመራ እታ ኣፍሪቃዊት ከተማ ሮማ ዝበልዋ ብሰንኪ ስነ ህንጻታታ ሮማዊ ከተማ ብምሓዛ፣ ከምኡውን ከተማ ከረን ወተሃደራዊ ጽንዓትን ቁመት ኣኽራናትን ምስ ቅልል ዝበለ ዕዳጋታት ከባቢ ዘወሃሃደት ጽብቕቲ ከተማ ዓሰብ እውን፣ ወይ ሰላማዊት ከተማ ተሰነይ ወይ ኣቑርደት፣ ዓዲ ምህሮን ፍልጠትን፣ ከምኡ እውን ካልኦት ብዙሓት ከተማታትን ኣይንርስዕን። እዚኣ ኤርትራ ብሽዱሽተ ዞባታታ፣ ምስ ብዙሓት ደሴታታ፣ ኤርትራ ምስ ግርማዊ ኣኽራናታ፣ ከምኡ እውን ዝውሕዝ ሩባታታ፣ ሓምላይ ጎልጎላታ፣ ወርቃዊ ምድረ በዳኣ፣ ከምኡ እውን ምስ ብዙሕን ዝተፈላለየ ሃብታን። ጽባቐ ኤርትራ ኣብ ብዙሕነታ፣ ኩሉ ቦታ ካብ ካልኦት ዝፈልዮ ናይ ገዛእ ርእሱ ፍሉይነት ኣለዎ። እዚ ኩሉ ብዙሕነት ተኣኪቡ ነዛ ኤርትራ እትበሃል ድንቂ ሕብራዊ ስእሊ ዝህባን ጽብቕቲ ኤርትራን ዝገብራ። طيب، ما شاء الله تبارك الله። እዚ ሪፖርት ዘቕረበልና ሓውና ኣደምሶን ብጣዕሚ ጽቡቕ፣ ኤርትራ ከመይ ከም ትመስል ኣሕጽር ኣቢሉልና። ከምኡ እውን ኣለና ድማኒ ጋሻ ሙዳኸላ ብዛዕባ ኤርትራ መፋለጢ እውን ኣለና። ኣይዋ ዓብደላ። بسم الله الرحمن الرحيم وبه نستعين. ክቡራንን ክቡራትን ተኸታተልቲ መርበብ ሰላም፣ ኣሰላሙ ዓለይኩም ወራሕመቱላሂ ተዓላ ወበረካቱሁ እናበልኩ ዘረባይ ክፍልም። اللهم إنا نسألك الخير كله عاجله وآجله ونعوذ بك من الشر كله عاجله وآجله. እምበኣርከስ ክቡራንን ክቡራትን፣ ኣብዛ መርበብ ሰላም ብጣዕሚ ደስ እናበለኒ፣ ብቋንቋ ዓረብ እኳ ሰሙናዊ ኣብታ مع اللغة العربية ትብል ይመጸኩም ስለ ዘለኹ፣ بحول الله ሎሚ ድማ ክቡራት ኣሕዋት፣ إريتريا الجميلة ትሕቲ ዝብል ኣርእስቲ ብቋንቋ ትግርኛ ካብ 8 ክሳብ 7 ደቂቕ ዝኸውን ግዜ፣ إريتريا الجميلة ምናልባት ብቋንቋ ትግርኛ ዝጸበቐት ኤርትራ ወይ ጽብቕቲ ኤርትራ ወይ ግርምቲ ኤርትራ ወይ ፍትውቲ ኤርትራ ብዝብል ኣርእስቲ ደስ እናበለኒ፣ ክቡራንን ክቡራትን፣ ብዛዕባ ኤርትራ ጽባቐኣን ግርማኣን ፍትወታን ቁሩብተይ ወላ 1000 ግዜ 8 ደቂቕ፣ 9 ደቂቕ ወይ 10 ደቂቕ ክትዛረብ ብዛዕባ ሃገር ኤርትራ ትበሃል፣ ወላ እኳ ከቢድ እንተኾነ ግን ብሕጽር ዝበለ፣ ምናልባት ሰሙናዊ ድማ መጺአ እዚ ርእስቲ ኣልዒለ 10 ደቂቕ ዝኸውን ክዛረብ እንድሕር ዝፍቀድ ኮይኑ ደስ እናበለኒ። እምበኣርከስ ሎሚ إريتريا الجميلة ወይ ጽብቕቲ ኤርትራ፣ ግርምቲ ኤርትራ፣ ፍትውቲ ኤርትራ ብዝብል ስለ ልዕሊ ሃገር ድማ ንፈትዎ ድሕሪ ኢማንን ድሕሪ እስላምን ድሕሪኡ ትስራዕ ስለ ዝኾነት እዛ ሃገር፣ ንፈትዋ ስለ ዝኾንና ድማ፣ ብኻሊእ ሸነኽ ክንሪኣ እንከለና ድማ በርዱ ተቐንዝወና ሃገር ስለ ዝኾነት መጺና ብዛዕባ ጽባቐኣ ክዛረብ ደስ እናበለኒ። ሎሚ እምበኣርከስ ኣነ إريتريا الجميلة ወይ ፍትውቲ ኤርትራ፣ ጽብቕቲ ኤርትራ፣ ግርምቲ ኤርትራ ዝብል ኣርእስቲ ብዛዕባ ጂኦግራፊ ክዛረብ ኣይኮንኩን። ብሰሜን እንታይ ይዳቦብ ምስኣ፣ ብምዕራብ፣ ብምብራቕ፣ እንታይ ሽሙ፣ ብዛዕባ ጂኦግራፊ ክዛረብ ኣይኮንኩን። ብዛዕባ ህዝብታታ ክዛረብ ኣይኮንኩን። ክንደይ ኤትኒክ ግሩፕስ ኣለዋ፣ ብዛዕባኡ ክዛረብ ኣይኮንኩን። ብዛዕባ ክሊማ ናታ ክዛረብ ኣይኮንኩን። ስለምንታይ ክቡራንን ክቡራትን፣ እዚ ኩሉ ተተንቲኑ እዩ። ጉግል ኣቲኻ እትረኽቦ ሓበሬታ ስለ ዝኾነ፣ እዚ ክዛረብ ኣይኮንኩን መጺአ ዘለኹ። እሞ ብዛዕባ ምንታይ ኢኻ ክትዛረብ ተበልኩሙኒ፣ እታ ግርምቲ ኤርትራ ንብላ መን እያ? መጀመርታ ዝኾነ ነገር ድማ እቲ ግርምኡ ክትፈልጦ እንድሕር ኮንካ፣ ብክልተ ሸነኽ ወይ ኣብ ክልተ ሸነኽ ሃዋሁ እንድሕር፣ ብክልተ ሸነኽ ወይ ብሰለስተ ሸነኽ እንድሕር ብኡ ተጸሊኻ ኢኻ እቲ ግርማን እቲ ፍትወትን እቲ ጽባቐ ከተስተውዕለሉ ትኽእል። ብመጀመርታ መጀመርታ ኣብታ ሃገር ዝተወለድካ ክትከውን ኣለካ። እዚ እንታይ ማለት እዩ? ዜግነት ምሃብ ኣይኮነን፣ ደገ ዝተወልዱ ኤርትራውያን ማለት ኣይኮነን። ግን ኩሉ ግዜ ما الحب إلا للحبيب الأول ከም ዝበሃል፣ ያኒ ኣብ ኤርትራ እንድሕር ተወሊድካ፣ ኣብ ዝኾነ ኩርናዓት ናይ ኤርትራ፣ ገጠር ድዩ ከተማ ድዩ፣ ሓውሲ ገጠር ድዩ ሓውሲ ከተማ፣ ብዘይገድስ ኣብ ሃብታም ቦታ ድዩ ኣብ ድኻ ቦታ ድዩ፣ ኣብ ዝተማጠነ ቦታ ድዩ፣ ኣይ ድኻ ኣይ ሃብታም፣ ብዘይገድስ ኣብታ ኤርትራ ትበሃል እዛ ኻርታ ናታ እንፈልጣ ጊታር ትመስል፣ እዛ ኤርትራ ተጻሒፋ ዘላ ኣብ ቅድሜኹም፣ ኣብኣ እንድሕር ተወሊድካ ናይ ግድን ፍቕርኻ ሒዝካ ኢኻ ወጺኻ ዘለኻ። ኣብኡ ትነብር ዘለኻ ድማ ክቡር ሰማዒን ተኸታታሊ መርበብ ሰላም፣ ኣብ ውሽጢ ስለ ዘለኻ ድማ ንምዝኽኻር ተዘይኮነ፣ ኣብ ውሽጢ ግርማኣን ባህጋን ስቅያታን ተስፋኣን ትነብር ስለ ዘለኻ፣ ብዙሕ መደረ ንዓኻ ኣየድልየካን ይኸውን። ግን ነቶም ብማዕዶ ዝከታተልዋ ንኤርትራ እንታይ ትመስል ብዛዕባ ግርማኣ ክዛረብ እየ መጺአ ዘለኹ፣ ክቡራንን ክቡራትን። ስለዚ ኣብኣ እንድሕር ተወሊድካ እሞ ብዚ ዝተፈላለየ ምኽንያታት ወጺኻ፣ ተገዲድካ ዲኻ፣ ብድልየትካ ዲኻ፣ ወይ መቸም በዝን በትን ኮይኑ ወጺኻ፣ ኣብኣ እንድሕር ተወሊድካ ግርማኣ ወይ ያኒ ፍትወታን ጽባቒኣን ሒዝካ ወጺኻ ስለ ዘለኻ፣ ሕጂ እዚ ከተስተውዕለሉ ወይ ከተስተማቕሮ ትኽእል ኢኻ ማለት እዩ። ብዘይገድስ ንእሽተይ ዲኻ ወጺኻ፣ ዓቢ ዲኻ ወጺኻ፣ ምናልባት ኣብ ዕድመ ደፊእካ ብፍላይ ኣብ ዕድመ ንእስነት ድዩ ኣብኡ ኣሕሊፍካዮ እንድሕር ኣለኻ መራ ተዓሲባ ከምቲ ዝበሃል፣ ያኒ ብዳያት ተከውን ከምቲ ዝበሃል፣ الوعي الشبابي ኩሉ ዘታት ጦብላሕታ የሕድረልካ። ክትወፅእ እንከለኻ ኩሉ ግዜ ፅባቐ ናይ ሃገርካ ከተስተማቕሮ ወይ ክትዝክሮ ክትትንትኖ ኩሉ ግዜ ብኡ ስለ ዝትነብር። ስለዚ ምናልባት ወይ ተወሊድካ ኣብኣ ወፂኻ ብዝተፈላለየ ምኽንያታት ግርማ ናይዛ ሃገርሲ ተስተውዕሎ ተስተማቕሮ ትናፍቖ ድማ ብኻልእ ወገን። እዚ ሓደ እንታይ ሽሙ ክፋል ኮይኑ፣ ወይስ ኣብኣ ኣይተወለድካን ግን ናይ ፅቡቕ ዕድል ኮይኑ መፂኻ ተመሊስካ ርኢኻዮ ዓድኻ፣ ንፋሳ፣ ሰባ፣ ህዝባ፣ ግርማኣ፣ ኩሉ እቲ እንታይ ሽሙ ሽግራታ፣ ራህዋ፣ ሰላም ናታ፣ ኩናታ ገለ እንድሕር ውዒልካ ባርዱ ብዝተፈላለየ ምኽንያት ወፂኻ ኣብዚ ኸማን ጦብላሕታ ናይ ተዘክሮታት፣ ናይ ፍቕሪ፣ ናይ ፍቕሪ ሃገር ማለት እየ። ፍቕሪ ሰቡ ድማ፣ ፍቕሪ ሃገር ብሰብ፣ ፍቕሪ ሰብ እዩ ዝጅምር፣ ፍጡር ስለ ዝኾንካ ማለት እዩ። እምበር ስቕ ኢልካ መንደቕን ጎቦን ሩባን እንታይ ሽሙ ይኮንካን ተፍቅር። ሰባት ኢኻ፣ ሰባት ምስ ኣፍቀርካ፣ ካብ ስድራኻ ጀሚርካ፣ ካብ ገዛውትኻ፣ ካብ መሻይኽካ፣ ካብ ሙዓሊሚንካ፣ ካብ ኣርቲስትኻ፣ ካብ ኩሎም መራሕትኻ፣ ሽዑ እቲ ፍትወት ናይታ ሃገር እንዳዓበየ፣ እንዳዓበየ፣ እንዳዓብለለ ይኸይድ። ስለዚ በዘን ክልተ እንድሕር ተጸሊኻ ናይ ግድን ተዘክሮታት ወይ ፍቕሪ ናይ ሃገርካ ከመይ ከም ዝኸውን ከተስተማቕሮ ትኽእል። ወይ ብኻልእ ሸነኽ ድማ ምስዚ ሶሻል ሚድያ ሕጂ ተፈቒዱ ዘሎ ወይ ከም ዓቢ ዕድል ኮይኑ ተፈጢሩ ዘሎ ብጽቡቕ ኣገባብ እንድሕር ሒዝናዮ፣ ዝኾነ ኩርናዓት ናይቲ ዓድኻስ ክትፈልጦ ሓቲትካ ዲኻ፣ ተመራሚርካ ዲኻ፣ ፈቲሽካ ዲኻ፣ መስኮታት ከፊትካ ክትፈልጦ ስለ እትኽእል። ስለዚ በዝን በትን ኮይኑ፣ ኣነ ብዛዕባ ሃገረይ ኣይግደስን እየ ገለ ዝብል ውሑዳት ይርከቡ ኾኑ። እዚኦም ድማ ተስፋ ዝቖረጹ፣ ولا تيأسوا من رحمة الله ከምቲ ዝብል እቲ ቁርኣን ናትና፣ المؤمن يائس ኣይከውንን እዩ፣ ኩሉ ግዜ متفائل እዩ ዝኸውን። ስለዚ በዚታት ተጸሊኻ ፍቕሪ ናይ ሃገር፣ ግርማ ናይ ሃገር፣ ቁንጅና ናይ ሃገር፣ እንድሕር ቆንጆ ብኣምሓርኛ እታ፣ ግን ኣብ ትግርኛ ዝውትርቲ ስለ ዝኾነት፣ ቁንጅነት ናይታ ሃገር እንተበልናዮ፣ ግን ጽባቐ ወይ ግርማ ንበሎ ናይ ሃገር እንድሕር በዚ ተጸሊኻ፣ ኩሉ ግዜ ግርማ ናይ ሃገር እንዳ ኣስተውዓልካ፣ እንዳናፈቕካ ኢኻ ትነብር። ናይ ጽቡቕ ዕድል ኮይኑ፣ ኣነ ከም ኣሕመድ ሸሪፍ መጠን፣ ከም ኤርትራዊ መጠን፣ ኣብታ ሕምብርቲ ናይታ ሃገር ስለ ዝተወለድኩ፣ ኣብ ማእከል ኣስመራ ስለ ዝተወለድኩ፣ ኣብ ኣስመራ ድማ፣ ብኣስመራ ብዓቢኡ ድማ ኣብ ገዛ ብርሃኑ ስለ ዝተወለድኩ፣ እቲ መቐረት ናይታ ሃገር የስተማቕሮ። ካብ ሰበይ ንላዕሊ ኣይኮንኩን፣ ግን ኩሉ ግዜ ዝተወለድካሉ ቦታ ኩሉ ግዜ ትናፍቖ ስለ ዝኾንካ። ናይ ጽቡቕ ዕድል ኮይኑ ድማ ድሕሪ ናጽነት 91 ኣብ ወርሒ 11 ሃገረይ ኣትየ፣ ካብ 91 ክሳብ 2008 ኣስታት 17 ዓመት ከባቢኡ ዝኾነ ኣብቲ ሃገር ላዕልን ታሕትን ስለ ዝበልና፣ ከም እቲ ሞያ ናተይ ድማ ብጋዜጠኛት ነይሩን ስለ ዝነበረ ቀጻሊ እዩ ድማ ዘሎ ክሳብ ሕጂ። ስለዚ ኢና በዛ መስኮት መርበብ ሰላም፣ እዛ ብርኽቲ መስኮት ደበኽ ንብለልኩም ዘለና። ስለዚ ኤርትራ ንዓይ፣ ንዓኻ ድማ ተዓዛቢ፣ እንድሕር በዘን ዝጠቐስክወን ተጸሊኻ ኮንካ፣ ብዙሕ መደረ ኣየድልየካን እዩ። ስለዚ ግርማ ሃገር በዚታት ስለ ዝጽሎ፣ ዘረባ ከየንዋሕኩ፣ ሃገር ክበሃል እንከሎ ድማ መዓስ ኢኻ ተስተማቕሮ? ምስ ወጻኻ ካብታ ሃገር። ምናልባት ኣብ ሃገር ዘሎ ሕጂ በዝን በትን ሽግራት ናይ ቁጠባ ድዩ፣ ናይ ማሕበራዊ ድዩ፣ ናይ ባህላዊ ድዩ፣ ናይ ሃይማኖታዊ ድዩ፣ ጸገማት በዝን በዝን እንታይ ሽሙ፣ ምጽፍፋዕ ንበሎ እንድሕር ዘይተጋገኹ፣ እዚ ምናልባት ነታ ሃገር ኣብ ሃገር እንከለኻ፣ ያ እንታይ ዝኾነ ሃገር እዩ? እንታይ ክንድዚ ጸገም፣ ክንድዚ መከራ ዘለዎ ሃገር ገለ ኢልካስ ከተዕዘምዝም ትኽእል ኢኻ። ንቡር እዩ፣ እዚ ድማ ፍጡር ስለ ዝኾንካ ክቡር ተዓዛቢ። ኣብ ውሽጢ ዘለኻ ማለት እዩ። ግን እቲ ክብረት ናይቲ ሃገር መዓስ እዩ ዝርዳእካ? ካብታ ሃገር ውፅእ ምስ በልካ፣ ወላ 1000 ግዜ ኣብ ጥጡሕ መነባብሮ እንተሃለኻ፣ ብገንዘብ ድዩ፣ ብስራሕ ድዩ፣ ብጥዕና ድዩ፣ ብኩሉ ሸነኻቱ፣ ግን እታ ሃገር ትበሃል ሽዑ እዩ ትዝ ዝብለካ። ከምቲ ዝተባህለ ትዝ ይብለካ ናይ ሃገር ናፍቖት፣ ግርማ፣ ጽባቐ ናይታ ሃገር። ስለዚ ኩሉ ግዜ ሃገረይ ዝበለ ተዘኪሩ ነብር። ኩሉ ግዜ ሃገር ዝብል ድማ ተዘኪሩ ስለ ዝነብር ብዙሕ ጠቒሶም እቶም ኣርቲስትናትና፣ ጸሓፍቲ፣ ገጠምቲ ይኹኑ፣ ዘየምቲ ይኹኑ፣ ተላሃይቲ ይኹኑ፣ ብዛዕባ ሃገር ክትብል እንከለኻ መዓስ ኢኻ እታ ግርማ ናይታ ሃገር ኣብ ሓንጎልካ ከም ሓወልቲ ተሃኒጹ ዝረኣየካ? እልይ ምስ በልካ፣ ፍንትይ ምስ በልካ ካብታ ሃገርካ ብዝተፈላለየ ምኽንያታት። ስለዚ ዝወዓለን ገርካ ስለ ዝኾነ፣ ምናልባት ኣብ ውሽጡ ዘሎ ብዛዕባ ግርማ ሃገር ገለ ተዛረብ ተበልካዮ፣ ብዛዕባ እቲ ኣካይዳ ናይቲ እንተኣሽሙ፣ ከተማ ወፂእኻ ፅቡቕ ክሊማ ኣለዎ፣ ዝተፈላለየ ክሊማ ኣለዎ። ካብ እንተኣሽሙ ወፂእኻ ኣብ ኣስመራ ንባፅዕ እንዳኸድካ፣ ንመንደፈራ እንዳኸድካ ንከረን፣ ምናልባት በዚታት ይዕልለካ ኸውን እቲ ትሕዝቶ ናይ እንተኣሽሙ ገለ ወዘተ። ያኒ ግን ኣብ ደገ ዘሎ ብዛዕባ ግርማ ሃገር ተዛረብ ክትብሎ እንከለኻ፣ ከምቲ መምርሒ ዝተዋህበኒ፣ ሕጂ ኣነ ሓሲበ ብዛዕባ ሃገር ክዛረብሲ ግርማ ናይ ኤርትራ፣ ግርማ ናይ ኤርትራ ዓቢ መጽሓፍ እዩ። ዓቢ ባሕሪ፣ ዓቢ ውቅያኖስ እዩ። ያኒ ኣየናይ ሒዝካ ኢኻ ኣየናይ ክትገድፍ? ስለዚ ብዓይኒ ኣብ ግርማ ሃገር ዝተኾለፎ ኣብ ወጻእ ዝነብር፣ በዚ ካሜራ ናይ ደገ እንነብር ሰባት ከምዚ ኸማይ ብሽሓት ኣለዉ፣ ብሚልዮናት እንተዘይኮኑ። ስለዚ ግርማ እታ ሃገርና እንፈትዋ ከመይ እዮም ዝርእይዋ? ብዛዕባኡ ገለ ያኒ ስምዒታት ዘይኮነ፣ ገለ ጥቕስታት ኣምጽኤ፣ ገለ ተዘክሮታት ኣምጽኤ፣ ስለምንታይ ኢና ኤርትራ ሃገርናስ ጽብቕቲ ሃገር እያ እንብላ? ልዕሊ ኩለን ተሰሪዐን ከማን፣ ከምቲ ዝበሎ ኣቦ ዜማ ሃገር፣ ነፍሱ ምሓሮ፣ ነፍስሄር ኣቶ ብርሃን ሰጊድ፣ ኩለን ተኣኪበን ክንዳኺ ዘይኮና ኢልዋ። ምናልባት ሓደ ሓደ ግዜ ኣስመራ ዝብል ቃል ንኤርትራ ክምጉስ ሓደ ኣስመራ እንድሕር ኢሉ፣ ርእሲ ከተማ ናይታ ሃገር ስለ ዝኾነት፣ ርእሲ ከተማ ድማ፣ ወዲ ሰብ ድማ ብርእሱ እዩ ዝፍለጥ እምበር ብኸብዱ ድዩ ብሕቑኡ ኣይኮነን ዝፍለጥ። ስለዚ ኣብቲ ቅርስታትና፣ ኣብቲ ባህልታት፣ ኣብቲ ባህልና፣ ኣብቲ ውርሻ ክብርታት ናይታ ሃገር፣ ኣብ መጻሕፍቲ ይኹን፣ ኣብ ዜማታት ይኹን፣ ኣብ ግጥሚ ይኹን፣ ኣብ ማሰ ይኹን፣ ኣብ ኩሉ መጺና እንድሕር ክንጽል ኣቢልናዮ፣ ኩሉ ግዜ ሃገርና ዝመስላ ሃገር የለን። ስለምንታይ መጺና ምናልባት ንትንትኖ ንኸውን። እምበኣርከስ ክቡራንን ክቡራትን፣ እዚ መእተዊ ናይ ኤሪትሪያ ልጀሚላ፣ ጽብቕቲ ኤርትራ፣ ፍትውቲ ኤርትራ፣ ግርምቲ ኤርትራ፣ ጽብቕቲ ኤርትራ ብዝብል ኣርእስቲ በቲ እንታይ ሽሙ መምርሒ እኳ ክብሎ ኣይክእልን እየ፣ ግን ለበዋ ዝተዋሃበኒ፣ ኣነ ድማ ምሳኹም መጺአ ክዕልል ደስ እናበለኒ፣ ኣብ ጠጠው ክብል ኣፍቅዱለይ። እዚ ወደሓንኩም ካብ ልቢ ዝፈትወኩም ጋዜጠኛን ኣርቲስት ሓውኹም ኣሕመድ ሸሪፍ ካብ መርበብ ሰላም፣ ሰላም ይብለኩም። እዚ ወደሓንኩም። ኣሰላሙ ዓለይኩም ወረሕመቱላሂ ወበረካቱ። السلام ورحمة الله عليكم السلام وبركاته. ورحمة الله وبركاته. ما شاء الله، تبارك الله. أستاذ أحمد شريف، جزاك الله خير، موازين حسناتك. يعني ኣገላልጻኻ ብጣዕሚ ምቁር ኣገላልጻ፣ جزاك الله خير. طبعا ካብቲ ተዛረበና፣ جزاه الله خير أستاذ أحمد شريف፣ ጽቡቕ ዘረባ ዝሃበና። ኣነ ብዛዕባ ኤርትራ ክዛረብ እንከለኹ ሲ ብዛዕባ ብሰሜን እንታይ ይርከብ፣ ብደቡብ እንታይ ይርከብ፣ እዚ ኣብ ጉግል ኣቲኻ ክትረኽቦ ትኽእል ኢኻ ኢሉ። ኢዘን እቲ ዘድልየና ዘሎ መላለዪ ናይቲ ሃገር ዝያዳ ከመይ ጌርካ ክትፈልጦ ዝግባኣካ እቲ ሃገርሲ ዓቢ መላለዪ ክትዛረቡሉ ኣነ ባህ ድብለኒ መሻይኽ፣ ብሕኩም ንስኻትኩም መሻይኽ ብዛዕባ ናይ ሸሪዓ ጽቡቕ ፍልጠት ዘለኩም መሻይኽ ስለ ዝኾንኩም፣ ኤርትራ ትፍለጠሉ ዓቢ ነገር እንታይ እዩ? ቅድሚ ኩሉ ሰሓባ፣ ያኒ፣ ካብ ሃገሮም ድሕሪቲ ዓመጽ ዘጋጠሞም ተሸገሩሉ እዋን፣ ኣብቲ እዋን እቲ ነቢ ዓለይሂ ሰላቱ ወሰላም ኪዱ ሂጅራ ግበሩ፣ ስደት ግበሩ ምስ በልዎም፣ መጀመርያ ዝረገጽዋ መሬት ኤርትራ ብምዃና፣ እዚ ዓቢ ሓበን ይስምዓና እሞ፣ ብዛዕባ እዚ ክትህቡና፣ መላለዪ ናትናሲ ቀዳሞት መዕቆብ ናይ ሰሓባ ምዃንና፣ እዚ በዚ ክንፍለጥ ባህ ይብለኒ። መን እዩ ክዛረብ? ዓብዪ ሓወይ ጠብዓን። ኣያና። ኣያና፣ እንዳ ዓብዪ ዓዲ ኣወለን። ማሻኣላህ። ወዓብዪ ሓወይ። ማሻኣላህ። ወያኒ ጀዛኩም ላሁ ኸይር። ሸኽ መሓመድ ተፈደሉ። بسم الله والصلاة والسلام على رسول الله وعلى آله وصحبه ومن والاه. ብሓቂ ናይ ኤርትራ ክንዛረብ ተኾይንና ካብ መዓሙቕ ልብና ዝነቐለ ናፍቖት ከነመሓላልፍ ቀዳማይ ነገር፣ እዚ ክጠቕሶ ዝጸንሐ ሓውና፣ ዓቢ ሓውና ኡስታዝ ኣሕመድ ሸሪፍ፣ ብጣዕሚ እቲ ሃንቀውታ ናይ ልብና ዝገልጽ ጉዳይ እዩ። ጠብዓን ንሕና፣ ይምኪን ንሕና ሰለስቴና ኣብ ኣስመራ ስለ እተወለድና፣ ዝበዝሕ እቲ ታሽሙ እቲ ነደንቆ ጉዳይ ናይ ኤርትራ እንድሕር ኣሎ ኮይኑ በስመራ ኢና ንነቅል ዳኢመን። ሕጂ ኣስመራ ክበሃል ከሎ ኣስመራ እቲ ሽማ ብገዛእ ርእሱ መቐረት ዘለዎ ሽም እዩ። ያ ሰላም። ሕጂ ኣስመራ ክትብል ከለኻ ጥዑም ጥዑም እዩ ዝስምዓካ። ያ ሰላም። ኣብ ልዕሊኡ ተረኣኻ ድማኒ ሕጂ እቲ መዘከርታ ክዝክሮ ዝጸናሕኩ ኣብ ኣኽርያ እንድሕር ኢልካ፣ ኣኽርያ በዓል ቀይሕ መሬት፣ ላዕላይ ኣኽርያ ኮይኑ፣ ታሕታይ ኣኽርያ ኮይኑ፣ በዓል መስጊድ ኣቡበክር ስዲቅ፣ ማድሽቶ፣ መስጊድ ዑመር ብን ልኸጣብ፣ እንዳ ሸኽ ኣልኣሚን፣ ዕዳጋ ሓሙስ፣ እቲ ውሕጅ ዝኸደሉ ታእሽሙ መተሓላለፊ ናይ ማይ ክትብል ዲኻ፣ እቲ እንታይ ዝኣመሰለ ታእሽሙ እቲ ኣጅዋእ ናይ ኣስመራ ክትብል ከለኻ፣ ካብኡ ነቒልካ ድማኒ ናብ ሹቕ ዲኻ ትከይድ፣ መስጊድ ጃምዕ፣ መስጊድ ኣልኮለፋእ ኣራሽዲን፣ እንድሕር ከምኡ ኢልካ መዘከርታ ከተብል ደሊኻ፣ እቲ ምልክዕና ናይ እቲ ታእሽሙ ስኒ ኣብቲ ሃገርና ደንጸባርቕ ታእሽሙ በላሶታት ገልመታት የብላን። ግን ከምቲ ክብሎ ዝጸንሐ እቲ ኡስታዝ ኣሕመድ፣ እቲ ሰብን ምስቲ መሬትን ክትሓውሶ ከለኻ እንታይ ዝኣመሰለ መልክዕ የርእየካ። እቲ ሰብ ነንሕድሕዱ ክጨናነው ከሎ፣ ነንሕድሕዱ ክተሓጋገዝ ከሎ፣ ነንሕድሕዱ ክቀራረብ ከሎ፣ ኣስላም ዲና ይበልና፣ ክስታን ኣይበልና፣ ኩላህና ኣብ ሓደ መድረኽ ኮይንና ተቢልና፣ ክስታን ኣብ ቤተክርስትያን እንዳኸዱ፣ ኣስላም ኣብ መስጊዶም እንዳኸዱ፣ እሳቶም የኽብሩና፣ ንሕና ነኽብሮም፣ ምንዕዓቕ የለን። እዚ ተኣምሶ ዝበለጸ ኣኽብሮት እንዳርኣዩ ይኸዱ ነይሮም። መስጊድ ጃምዕ ክበሃል ከሎ፣ መስጊድ ማድሽቶ ክበሃል ከሎ፣ ናይ ሸኽ ኣልኣሚን፣ ናይ ዑመር ብን ዓብደልዓዚዝ ክብል ከለኻ፣ መስጊድ ኣቡበክር ስድቅ ክበሃል ከሎ፣ ንሕና ብንኣሽቱና ከለና እቲ ጽባሕ እዩ ረመዳን ክበሃል ከሎ፣ መስጊድ ጃምዕ ልችታት ክውላዕ ከሎ፣ ጽባሕ ዒድ ክበሃል ከሎ፣ እቲ ልችታት ክውላዕ ከሎ፣ ናይ ጉዳይ ናይ ዒድ፣ ጉዳይ ናይ ዝሕረድ ክበሃል ከሎ፣ እዚ ኩሉታት እዚታት እቲ መልክዕ ናይ ኤርትራ ብጠቕላላ ወናይ ብፍላይ ናይ ኣስመራ የርእየካ። ኣብ ኣስመራ እቲ ሰብ ክትሪኦ ከለኻ ትዕቢት የለን፣ ሓጎጽጎጽ የለን፣ ተባኢስካ ትተዓረቕ፣ እንድሕር ገለ ጉዳይ ተረኺቡ ድማ ትተሓጋገዝ፣ ትተሓባበር፣ ጎረቤትካ ተብል ትርኢ፣ ጎረቤትካ ገለ ጎዲልዎ ደኸውን ተብል ትጨናነው፣ እንድሕር ጎረቤትካ ገለ ጎዲልዎ ከይድካ ትሕግዞ፣ ክሳብ ነንሕድሕደን ኣንስቲ ኣብ ሓደ ዳረት ኮይነን ከድካ እንዳ ኣዴኻ ፉላና ከድካ ጨው ኣለቅሕኒ በላ፣ ወይ ሸሓኒ ሃብኒ፣ ወይ ዕንጨይቲ ጎዲልኒ። እቲ ክሽነ ኣብ ሃገርና ሓደ ክሽነ እዩ። እተን ኣንስቲ ክስንክታ ተደልየን ታእሽሙ ተበራርየን ይስንክታ። እቲኣ ሎማዓንቲ ስኽዲ ክስንክቲ፣ ኣነ ድሕሪ ክስንክት እየ፣ ከምኡ እንዳበላ። እዚ እቲ ታእሽሙ መልክዕ ናይ ኤርትራ ክብለካ ከሎ። ናይ ካልእ ኣውራጃታት እንድሕር ክትብል ከለኻ ብዙሕ እዩ ደሎ። ግን ኣነ ንምሳሌ እየ ድጠቅስ ዘለኹ። ካብኡ ካብ ኣስመራ ነቒልካ ናብ መንደፈራ ክትከይድ ትኾንካ፣ ናብ ዓዲ ዃላ፣ ከምኡ ኢልካ ኣብ ኤርትራ ኩሉ ክትዛወር ትኾንካ፣ ኩሉ ኣውራጃ ነናቱ ታሽሙ ፍልይ ዝበለ ደሕጉስ ነገር ወይ መልክዕ ናይ ኤርትራ ዝገልጽ ጉዳይ ኣሎ። ኣብቲ ዝበልካዮ ክንኣቱ ኮይና ድማኒ፣ እዚ ንሕና ኣብ ደገ ደሎ ሰብ መን ኢና ኣይፈልጠናን እዩ። ዳርጋ ክብለካ፣ ሕጂ ንሕና ኣብዚ ዓዲ፣ ኣብዚ ቱርኪያ፣ እዞም ኣትራክ ኤርትራ ተልካዮም ከም ሽም ኤርትራ ኣይፈልጥዎን እዮም። ግን ሓበሻ ኢና ክትብሎም ከለኻ፣ ሊኣኑ ቀንዲ መጸውዒ ናህና ሓበሻ እዩ። እዚ ኩሉ ርኢኻ፣ ኤርትራ፣ ኢትዮጵያ፣ ሶማል፣ ጁዝእ ምን ሱዳን ኢልካ፣ እዚ ኩሉ እዚ ሓበሻ እዩ ዝበሃል ነይሩ። ሕጂ ከምኡ ክትብሎም ከለኻ እንታይ፣ ናበይ ይናቕሉኻ? እቲ ሂጅራ ናይቶም ሰሓበት ነቢ ሰለላሁ ዐለይሂ ወሰለም፣ ሂጅራ ክገብሩ ከለዉ፣ ስደት ክወፁ ከለዉ፣ ናበይ ከም ደኣተዉ፣ እቲ ዓድና ከም ደዕቆቦም፣ እቲ ዓድና ከም ተቐበሎም፣ እቲ ተእሽሙ፣ እቲ ሚናእ ናህና ኣብ ተእሽሙ ኣብ ምሰዋዕ ከም ተቐበሎም ናቱ የዘክረካ። ብልዕሊኡ ብተወሳኺ ድማ ናይ ኣነጃሺ የምጻልካ። ኣብ ልዕሊኡ ድማ ናይ ሰይድና ቢላል ረዲየላሁ ዐንሁ የምጻልካ። እዚ ኩሉ እዚ ሕጂ መፍለጢና እዩ ንዓና። ሕጂ ብኡ ክብሉኻ ከለዉ እቲ ክብሪ ናትካ ላዕሊ ደረጃ ይስቀል። ንምንታይ? እቲ ጉዳይ ናይ ንዓና ምስ ኣትራክ እንታይ እዩ ዘራኽበና? ንሕና ከራኽበና ዝኽእል ምስዞም ኣትራክ እዚኣቶም ሕውነት ናይ እስልምና እዩ። ከምኡ ስለ ዝኾነ እቲ ንዓና ዝምልከተልና ኣብ ቅርጾም ስለ ዘሎ እንታይ ይብለካ? እወ፣ ቢላል ኣልሓበሺ ይብሉኻ፣ ረዲየላሁ ዐንሁ፣ ከምኡ ይብሉኻ። ብደረጃ ናይ ኣብቲ ናይ ኣዝካር ናቶም ገለ ክገብሩ ከለዉ ብሕልፊ ጅምዓት መዓልቲ ሓድረተ ቢላል ይብሉኻ፣ ሰይድና ቢላል ኣልሙኣዝን ኣልኣወል፣ ከምኡታት ኢሎም የደንቑ። ስለዚ እቲ ሃገርና በዚ ከምዚ እውን ፍሉጥ እዩ ማለት እየ። እዚታት ስኒ እቲ ተኣሽሙ እቲ ደረጃ ናህና ስላዕሊ እዩ ድስቀል ብኡታት ማለት እዩ። ከምኡ እንዳበልካ የብል ማለት እዩ። እቲ ዘረባ ብዙሕ እዩ። ድሕር ከምኡ ኢልና ወዲእና ይምኪን ሰሙን ክድልየና ከምኡ ኢልና ክንገልጽ ሸኽና ሸኽ ብርሃን እውን ይህበና ኸውን። ረበና የስልሕ። ጽቡቕ፣ ጀዛከላሁ ኸይር። ንስኻ ሕጂ ናብቲ መጀመርያ ቀዲምካ ናብቲ መሻዕር እንዲ ጠብዓን ናይ ዓድኻ ክትዛረበሉ፣ ዝዓበኻሉ፣ ተወለድካሉ ክትዛረበሉ ቀሊል ኣይኮነን። ላኪን እዚ ጠብዓን ከምቲ ዝብልዎ እንታይ እዩ፣ ሸሃደትና ፊ መጅሩሓ፣ ላኪን ወከማ ዩቃል እኑ ይብሉኻ፣ الحق ما شهدت به الأعداء። ሓታ እቶም ጓኖት ከማን ድምስክሩልካ ነገር ኣየና እዩ? እቲ ሃገርና ዓቋቢ ናይ ሰሓባ ምዃኑ። ክሳብ ሕጂ ኣልሓምዱሊላህ ኣብ ባጽዕ ቀዳመይቲ ቦታ ዝሰገዱላ ከም መስጊድ ገይሮም ከም ናይ ታሪኽ ገዲፎማ ዘለዉ፣ እዚ ዓቢ ነገር እዩ። ካብቲ መለለዪ ናትና በርዱ ሸኽና ሸኽ ብርሃን፣ ኣጥባዊት ነቢና ዓለይሂ ሰላቱ ወሰላም ወይ ክውለዱ እንከለዉ ነቢ ዓለይሂ ሰላቱ ወሰላም ዝተቐበለቶም ነቢ ዓለይሂ ሰላቱ ወሰላም ሓበሺ እያ ነይራ። ዝኣዘነ ሓበሺ እዩ ነይሩ። እዚ መለለዪ እዚ ናትና፣ እዚ ዘንጸባርቕ ንዓለም ዝኾነ መለለዪ ናትና ምዃኑ እዩ። ብዛዕባ እዚ። بسم الله الرحمن الرحيم. الحمد لله والصلاة والسلام على رسول الله. እወ፣ ንሕና ኣኮታቱ ኢና ሰይድና መሓመድ ሰለላሁ ዐለይሂ ወሰለም ብረዳዓ። ወእዚ ኸዓ ከመይ ኢሉ መፂኡ ትልካኒ፣ በረካ ኣልሓበሽያ ትበሃል ባርያ ናይ ኣቡ ለሃብ እያ ነይራ። እዋ፣ ወእሙ ኣይመን። እሙ ኣይመን በረካ ኣልሓበሽያ። እዚኣ ኣጥቢባቶም ንሰይድና መሓመድ ሰለላሁ ዐለይሂ ወሰለም። ኣዲኦም እያ ነይራ ብረዳዓ። ከምኡ እውን ሓሊማ ሳዕድያ ነዊሕ ግዜ ኣጥቢባቶም፣ እዚ ሓቂ እዩ፣ ኣብ ሲራ ኣሎ። ላኪን በረካ ኣልሓበሽያ ብዙሕ ኣይትዝከርን እያ። ከም ዘጥበበቶም ብመጀመርያ ግዜ ንሰይድና ሙሓመድ ሰለላሁ ዐለይሂ ወሰለም። ኢዘን ንሕና በዚ ወገን እዚ ኣኮታቶም ኢና ንሰይድና ሙሓመድ ሰለላሁ ዐለይሂ ወሰለም። ወዓብዪ ሸረፍ እዚ ንዓና። ብሰራሓ ክገልጾ ጸኒሑ ሸይኽና ሸኽ መሓመድ፣ ንስኻትኩም ካበይ ዓዲ ኢኹም ክብሉና ከለዉ፣ ንሕና ካብ ዓዲ ሓበሻ ኢና ንብሎም። ኦ፣ ቢላል ኣልሓበሺ ይብሉና። ወጥር ኢሎም ይሓቕፉና፣ ይስዕሙና። እዚ ዓብዪ ሸረፍ እዩ። ልክዕ እዩ፣ ኤርትራ ዓዚም ዝኾነ ዓዲ እዩ። እዚ ዓዲ እዚ ረቢ ስብሓነ ወተዓላ ጽቡቕ ንፋስ ሂብዎ፣ ጽቡቕ ሃፍቲ ሂብዎ። ወረቢ ድማ ስብሓነ ወተዓላ ጥዑማት ህዝቢ ድማ ሂብዎ። እወ፣ ብሰንኪ ዘንቡ ኣብ መሳእብ፣ ኣብ መሻክል ክኣትው ይኽእል እዩ። ላኪን እቲ ዓዲ ኣሳስሁ ጥዑም ዓዲ እዩ። ብዛዕባ ናይ ህዝቡ ተዛሪቡ ሼክ መሓመድ። ኣነ ክውስኽ ዝደሊ፣ ኣብቲ ሪፖርት ሰማዕናዮ ትሽዓተ ብሄር ኢሉ ጠቒሱ። እዚ ሓቂ እዩ። ላኪን ኣነ ከዓ ውስኽ ሓንቲ ብሄር ጀበርቲ ትበሃል፣ 10 ብሄር እየን ዘለዋ ኣብ ኤርትራ። እዚ ምእንቲ ንታሪኽ ከይንርስዖ 10 ብሄራት እየን ዘለዋ። ኣብ ኤርትራ ንሕና ኣስላምን ክስታንን ኣለና። ብደረጃ መንግስቲ 50% ኣስላም፣ 50% ክስታን ይብሉ። ብደረጃ ፈላጦት ድማ ናይ ታሪኽ ዘንብቡ፣ ኣስላም ካብ 65 ንታሕቲ እዮም። ክስታን ከዓ ካብ 45 ንታሕቲ እዮም ይብሉ። እዚ ኣየባእሰናን እዩ። ወላ 5% ይኹኑ ኣስላም፣ ወላ 5% ይኹኑ ክስታን፣ ኩሉ ዓዲ ኤርትራ እዩ ዝፅዋዕ። ናይ ኩሉ ናይ እስላምን ናይ ክስታንን እዩ። ጀሚል። እዚ ክንፈልጦ ግብኣና ንሕና ኣስላምን ክስታንን። እዚ ኩሉ ረብል ዓለሚን ኣብዚ ቦታ እዚ ኸሊቕና ኣስላምን ክስታንን፣ ከምቲ ዝበሎ ሼክ መሓመድ ብክብረትን ብምትሕብባርን እንዳተበልና ንናበር። እወ፣ ክንደይ ኤርትራውያን ካብ ክስታን ተመርዕዮም ወሊዶም። በሃር ሕጂ ዓብዪ ዝምድና ኣለና ኣብዚ ማለት እዩ። ብተወሳኺ ድማ ኣነግር ደሊ ኤርትራ ሃፍታም ዓዲ እዩ። ሃፍታም ዓዲ እዩ። ኣብ ዓድና ኣሎ ፔትሮል፣ ኣብ ዓድና ኣሎ ወርቂ፣ ኣብ ዓድና ኣሎ ነሓስ፣ ኣብ ዓድና ፎስፋስ ትረክብ። መዓድን እንታይ ይበሃል ትግርኛ? ዓዲ ሚነራልስ ብሎ ብእንግሊሽ። መዓድን እንታይ ይበሃል ብትግርኛ ይብለካ ዘለኹ? እንግሊሽ ኣይትበለን። መፀና ኢለ። ኣድማስ እውን ከርክበና። ብትግርኛ ኣላሁ ኣዕለም እንታይ ይበሃል። መዓድን መቸም እዚ መዓድን ይበሃል ብዓረብ። ዓብዪ ሃፍቲ እዩ ዘለና። መፅእ ግዜ እንሻ ኣላህ ህዝብና ዝጥቀመሉ ብኢዝኒላህ ንህብትምሉ። ኣብ ዓድና እውን ዓብዪ ሃፍቲ ኣለና ብዓሳ። ንሕና ዓድና 1000 ኪሎ ሜትር ዝኸውን ባሕሪ ኣለና። እዚ ገምገም ባሕሪ ሻጥእ። ሓቀይ? ፅቡቕ ድምፂ እያ። ማሻኣላህ። ኣብቲ ገምገም ባሕሪ እዋ። ንበይኑ ኮፍ ኢለ እዩ ይደርፍ ነይሩ። እስማ ዓብድራሕማን ረቢ ርሓመሉ። ጀና ረቢ በሎ። ኣሚን። ዓለ ፊክራ ዓዛ ክንገብር ዝግብኣና ኣብዚ። ኣላሁ ኣክበር። ኣላህ የግፍር له ወይርሓሙ። ረሒመሁላህ። እጂ ኣብ ገምገም ባሕሪ 1000 ዝኸውን ኪሎ ሜትር እዋ። ናትና ኣለና። 126 ጀዚራ። ጀዚራ እንታይ ይበሃል ብትግርኛ? ደሴት። ደሴት። ያ ሰላም። 10 ካብ 10። እዚኣ ኣምፂእካያ። 10%። እወ፣ 126 ጀዚራ ዝኸውን ኣለና። ንሕና ኣብ ዓድና ድማ ሃፍቲ ናይ እንስሳ ኸ ኣለና። ኣብዑር ኣለዋና፣ ኣግማል ኣለና። እዚ ከፍቲ ኣሳተና ኣብዑር እየን። ጠለበጊዕ። ጠለበጊዕ ኣለና። ሃፋትም ኢና። ማሻ ኣላህ። ኣልሓምዱሊላህ። እወ። ዓድና ዳርጋ 4 ወርሒ ክሳዕ 6 ወርሒ ማይ ይወቅዕ። ማሻ ኣላህ። ማይ ኩሉ ሻዕ ኣሎ ብዓድና። ሓንሳብ ሓንሳብ እዩ ንቕፀት ንቕፀት ዝመፅእ እምበር ኩሉ ሻዕ ማይ ኣሎ ዓድና። ዓድና ንፋሱ ኣብ ኣስመራ፣ ከባቢ ኣስመራ ኣብ ዓለም ሙሉእ ኣይትረክብን ኢኻ ከምቲ ንፋሱ። ያ ሰላም። ባፅዕ ነርካ ኣስመራ ክትኣቱ 100% ይፈላለ። ባፅዕ ብጣዕሚ ሃሩር እዩ። ሃሩር ተብሎኻ ኸኒ ሓዊ። ዝከረኒ፣ ብናፅነት ምስ ወሰደት ኤርትራ 1994። እዋ። ሪሕላ ኢለ ማኪና ተኻርየ ምሳይ ነይሮም ኣሕዋት እውን ብዛሃለዎም ብሰላም ይኹኑ። ናበይ ከይደ ካብ ኣስመራ መንገዲ ባፅዕ፣ ካብ ባፅዕ መንገዲ ፎሮ፣ ካብ ፎሮ ናብ ሕርጊጎ፣ ኣብ ሕርጊጎ ንደንካልያ ከዓ ክኣትው እየን። እዚታት ኩሉ ማኪና ሒዝና ከይድናዮ። ወላሂ። ሕራይ፣ ጠብዓን ብኣስመራ ምስ ጀመርና፣ ብጊንዳዕ ወሪድና፣ ኣብ ጊንዳዕ፣ ኣላህ የዝክሩ ብኸይር ምሒዲን ረኺብና፣ ምስኡ ሻሂ ሰቲና፣ ኣብ ሓደ መጥዓም ኣቲና፣ በርዱ ኣብሊዕና፣ ስቲና፣ ከፊልና ከይዱ። ኣታ እንትኸውን ከዓ ትኸፍል? ንስኻትኩም መጋይሽና ኢኹም፣ ገምልና ኢልና ከይዱ። ድሕሪኡ ካብኡ ተበጊስና፣ በርዱ ቦድካስት የድልየና ኣሎ ብዛዕባ እዚ። ቦድካስት የድልየና ወላሂ ኣሎ። ብጣዕሚ። ኣኑ ኢንሻኣላህ። ሓታ ክንከይድ ከለና ብመንገዲ ፈሮ ተጠንቀቑ፣ ገለ ፈንጂታት ከይርከብ፣ እዚ መንገዲ እዚ ኩሉ ሰብ ኣይኮነን ዝኸዶ፣ ገለ መለ ኢሎምና። ኣዎ። ድሓን ረቢ ፈልጥ ኢልና ከይድና። ሽዑ ምስ ከድና ኣብ ሓደ ዓዲ ፈሮ ዝበሃል ኣበይ ሕርጊጎ ኢልናያ። እንታይ ዘለዋ ዓዲ መሲልኩም፣ በዚ ትኽልኩም ኪዱ ኢላትና። ከይድና ሕርጊጎ፣ ሕርጊጎ ምስ ኣተና ሆቴል ኣሎ ዶ የለን ኢልና ሓቲትና። እንተ ፈሮ ኢና ደቂስና፣ እንተ ሕርጊጎ ላ ረሲዐዮ። ሙሂም ሆቴል ስኢና። ያ። ሓታ ኣብ ባፅዕ እውን፣ ኣብ ባፅዕ ምስ ከድና ፅሩይ ሆቴል ደሊና፣ ደሊና፣ ደሊና ስኢና። ተረኣኻ፣ ብሰራሓ ያኒ፣ ፅቡቕ ሆቴል ኣይረኸብናን። እና ስዑድያ ድዓበና ሆቴል እንተርኮንቲኔንታል እንደሪ ነርና ወላ። ሕጂ ተመሓይሹ እዩ። ሕጂ ተመሓይሹ ሕጂ? ተመሓይሹ። ሽዑ ዳርጋ 94፣ 93 ከምኡታት እዩ ነይሩ። ኣይረኸብናን። ኣብ መስጊድ ደቂስና። እዋይ ሃሩር፣ ሃሩር ኣየርእኻ እዩ። ላ ኢላሃ ኢላላህ። ላኪን ስብሓንላህ ሪሕላ ስለ ዝነበረ ብጣዕሚ እቲ ሩሕ፣ ያኒ፣ ዓደይ ኢልካ ስለ ዓደይ ኢልካ ስለ ዝሓድከ ብጣዕሚ ላዕሊ እዩ ነይሩ። ሽዑ ከማን ሓውና ረቢ ርሓመሉ ዓብደላ፣ ዓብደላ ሓዩቲ ረኺብናዮ። ኣላህ ረሒመሁ። ረቢ ርሓመሉ ዓብደላ ሓዩቲ ከይድና፣ ቅድሚ ባፅዕ ምእታውና ያ ኣላህ። ንፀጋም ዓዲ ነይራ ንእሽተይ፣ ኣብኣ ከይድና ኣብኣ ረኺብናዮ። ያ ኣላህ። እዚ ዓደይ ነብኡን ኣዲኡን ሰላም ኢልናዮም። ስብሓንላህ። ኣየ ወላህ። ካብኡ ከይድና በፂሕና ሕርጊጎ። ሕርጊጎ በፂሕና ኣብኡ ሰጊድና ኣብ ሰላት ኣልፈጅር ቁሊሕ ምሊሕ ብላ መን እዮም እዚኣቶም ኢሎም ዳርጋ ኣብኡ ዓሳውርታ ድዮም ወላ ሳሆ ድዮም ኣብኡ ዝነበሩ። ስብሓንላህ። ኣልሙሂም ዓድኻ ዓድኻ እዩ። ኣላህ። እቲ ጎቦታት ናቱ ክትርኢ ከለኻ፣ እቲ ሓመድ ናቱ ክትጨኑ ከለኻ፣ ዓድኻ ዓድኻ እዩ ወላሂ። ስብሓንላህ። ወላሂ። ትሓልፍ በዚ፣ እቲ ሰብ ድማ ሰላም ዓለይኩም፣ ዓለይኩም ሰላም፣ መርሓባ ይብሉኻ። በቲ ድማ ትርኢ እንዳ ሻሂ ስዋ ክሸጣ ትሪአን። እዚታት ኩሉ ርኢናዮ። ሕጂ ንስኻ ትብለኒ ኣለኻሲ ዓበረካ። እወ፣ ንሕና ንሰሓባ ተቐቢልናዮም። ሰሓባ ሂጅራ ክገብሩ ከለዉ ኣብ መንጠቀት ሚዕደር ዝበሃል ቦታ፣ ሚዕደር ካብ ባፅዕ ቁሩብ ርሕቕ ብል፣ ዳርጋ ባፅዕ እዩ። ዳሕራይ ኣብ ዓድና ወሪዶም ባፅዕ ኣትዮም፣ ኣብ ባፅዕ ሰጊዶም፣ መስጊድ ሰሓባ እውን ዝበሃል ተሰሪሑ ብድሕሪኦም። ፈሰሓባ ኣባና እዮም መጀመርያ ሕና ተቐቢልናዮም። ዳሕራይ ዓድና ረጊፆም ንዓዲ ትግራይ ከይዶም፣ ንኣክሱም ተባሃለ ወይ መቐለ ተባሃለ ዓዲ። ኢዘን ንሕና ኢና ተቐቢልና ንሰሓባ ርድዋኑላህ ዓለይሂም። እዚ ዓብዪ ሸረፍ ታሪኽ። ስብሓንላህ፣ ንኩሉ ብሄር፣ ንኩሉ ዓዲ ረበል ዓለሚን ሸሸረፉ ሂብዎ። ኣላህ። ሸሸረፉ ሂብዎ ክቡር ጎይታ። ማንም ሰብ ረቢ ስብሓን ወተዓላ ኣይረስዐን። ኣላህ። ሕጂ መሰለን ንኣትራክ ኢሎም ሰይድና መሓመድ፣ ኡትሩኩ ቱርክ ማ ተረኩኩም ወደዑ ልሓበሻተ ማ ወደዑኩም ኢሎም። ንምንታይ ኡትሩኩ ቱርክ ኢሎም? ኣንደ ክመፅእ ግዜ ንእስልምና ዝገዝኡ ኢሎምኻ። ወንኤውሮፓውያን በዓል ሱሀይብ ሩሚ፣ ሱሀይብ ሩሚ ታሪኽ። ወረበል ዓለሚን በዓል ሱሀይብ ሩሚ ከምኡ ደኣ መሰሉ ኢልካ፣ ለይሱ ሰዋአ ምን ኣህሊ ልኪታብ ኡመቱን ቃኢመቱን ኣና ለይሊ ኢሉ ረቢ ስብሓን ወተዓላ ብጣዕሚ ንኢድዎም። ከምኡ እውን ኣህሊ ልኪታብ ኢሉ፣ ለተጅደነ ኣሸደ ናሲ ዓዳወተን ለዚነ ኣመኑ ልየሁድ ወለዚነ ኣሽረኩ ወለተጅደነ ኣቅረበሁም መወደተን ለለዚነ ኣመኑ ለዚነ ቃሉ ኢና ነሳራ ዛሊከ ቢኣነ ሚንሁም ቅሲሲነ ወሩህባነን ወኣነሁም ላ የስተክቢሩን። እዚ ምስካሬ ናይ ረበል ዓለሚን ስብሓን ወተዓላ ነዚኣቶም በስ ምስ ኣመኑ እዩ። ነዚኣቶም ረቢ ስብሓን ወተዓላ ሓቆም ኣየጥፍኣሎምን። ወኢዛ ሰሚዑ ምን ልቀውል ተራ ኣዕዩኑሁም ተፊዱ ምን ደምዕ ምማ ዓረፉ ምን ልሓቅ። እዚ ሰይድና ኣነጃሺ ኸበር ናይ ቁርኣን ከሪም ኸበር ናይ ሰይድና ምስ ሰምዐ ዘርጠብጠብ ኢሉ በኺዩ። ክሳዕ ሎሚ ኢትዮጵያውያን ከተዘክሮም ከለኻ ብቃል ኣላህ ቃለ ረሱሉሁ ዘርጠብጠብ ይብሉ በኺዩ። ኤርትራውያን ንሕና ናሽፊን ኢና ብሰራሓ። ተዘኪርካ ብረቢ እዮም ዝብሉ እምበር ኣይበኽዩን እዮም። ሓቂ ወላሂ። ሼክ እብራሂም ክነግረካ ከሎ ረቢ ርሓመሉ፣ اللهم اغفر له وارحمه وتقبله يا رب العالمين عندك። ሼክ እብራሂም ስራጅ ውሑዳት እዮም ይብለኒ ነይሩ። ኣማ ኢትዮጵያውያን ድሕር ኣዘኪርካዮም፣ ስብሓንላህ፣ ናይቲ ታሪክ ግዲ ኮይኑ ዘኪርካዮም ረብል ዓለሚን፣ እዛ ንብዓቶም ቀረባ። ኣብ ዓይኖም እያ፣ ቀረባ እያ። ترى أعينهم تفيض من الدمع مما عرفوا من الحق ኢልካ ረቢ ስብሓን ወተዓላ። እዚ ሸረፍ እዚ ንዓና ሓበሻ ረብል ዓለሚን ሸሪፊና ብቢላል ኣልሓበሺ። ቅድሚ ሰለስተ መዓልቲ ኣብ ኣንሳር ነቢ ዓለይሂ ሰላቱ ሰላም ተፀዊዐ። ዓብዪ ሓፍላ እዩ ነይሩ። 300 ሰብ መፅዩ ኢለዮም፣ ኣዛን ኣልመግሪብ ኣነ እየ ድእዝን ኢለዮም። ኢሎምኒ መርሓባ። ሕጂ እቲ ሙዚዕ እንታይ ኢሉ? حفيد بلال الحبشي سيؤذن لنا ኢልካ። ዳሕሪ ሓደ መፂኡ ኢሉኒ፣ ንስኻ ሓፊድ ኣልሓበሺ ኢኻ? ሰነድ ኣለካ ድዩ ናይ ኣዛን ክሳዕ ቢላል? የብለይን፣ ኣትመና። በስ ኣነ ኤርትራዊ ሓበሻ እየ፣ ወዲ ሓበሻ ኮይነ እየ፣ ኣዛን ፊል ሓበሻ ስለ ዝበሉና ሰይድና መሓመድ ኣዚነ እየ። እምበኣር እብለካ፣ ዓድና ዓዲ ጥዑም ዓዲ እዩ። ረቢ ሰላም ይሃቦ። ኣሚን። ረቢ ሰላም ይሃቦ። ወነቲ ህዝቢ ኡ ዘሎ ረቢ የህድዮ። ረቢ የስልሓዮ። መንገዲ ረቢ ዓድና፣ መንገዲ ረቢ ዓድና ንኩላህና ይምለሰና። ዓድና ድማ ረቢ ይምለሰልና። ንርኢ ቤተሰብና ረቢ ሰህለልና። በረይ ዓድና ገንዘብ ከፊልካ ኣይትረኽቦን ኢኻ። ከም ዓድና ብኩሉ ኩነታት ፅሩይ ዓዲ እዩ፣ ፅፉፍ ዓዲ እዩ። لذلك እዚ ዓዲ እዚ ኣማና እዩ في رقبتنا። ክነጥፍኦ የብልናን። ሓታ ብወገን እስልምና እንድሕር መፂእካ፣ ሓታ ብወገን ታሪክ ናይ እዚ ተመፂእካ ከም ዓድና የለን ክብለካ ክእል። እዋ። بارك الله فيك حبيبنا። ካልእ ዝዘረቦ የብለን። እዚ ዘለና والله أعلم። بارك الله فيك። طبعا ዓስር ኣዚኑ እዩ። ከምቲ ዝበልዎ ሸኽ መሓመድ እውን ድሕር ደኣ ተዛሪብና ብዛዕባ ናይ ዓድና ኢልና መወዳእታ የብሉ ንብል ማለት እዩ። ላኪን በቲ ዝሃብኩሞ ትንክፍ ትንክፍ ደበልኩሞ መዘኻኸሪ ክኸውን እዩ ማለት እዩ። ብኢዝኒላሂ ተዓላ ጀዛኩሙላሁ ኸይር። መዋዚን ሓሰናትኩም። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ኣብዚ ክንውድእ ኢና። ኣብቲ ዝመጽእ ሰሙን ብሰላም ክንረኽበኩም እንዳተተምነና፣ وصلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله وبركاته. إريتريا، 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 قد دحرت بغيظهم أعداءها، وتوجت بالنصر تضحياتها. إريتريا، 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 قد دحرت بغيظهم أعداءها، وتوجت بالنصر تضحياتها. مع الأعداء قد مرت من عهود، غدا اسمها معجزة الصمود، فخر المكافحين إريتريا، قد برهنت أن العلا لها. إريتريا، إريتريا، تبوأت مكانها بين الأمم، بإصرارنا الذي جنى التحرير، سننجز البناء والتعمير، لتزدهر وتلبس الوقار. تعهدنا أن تسمو إريتريا، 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 تبوأت مكانها بين الأمم. إريتريا، إريتريا، تبوأت مكانها بين الأمم. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عين